كلهم عدمات أجايشنا عدمينا خبيركم تساتفتي حقوسنا خدكونوا كاب رحقون كاب كروان سلازمت أخهم بسم أمرارحان أوارات سراويت أرمع السر سلسة نكو عدحنا مسأخهم كبل يفوتوا قتيلو تمرقتنا إذا علت دماء ننوح زبالة صومنات ورحن كوهاو صنحونا يتقبار سلطنا بتعقستي بفتصوم ديسيبلين زازيمكم نتزد الله عقمي فاتيركم نكوع نابز علت مرقاهم أبتحكم كبل يفوتوا خبركم من خبركنن باهجن قالسن حزب تግራይ ናይ ወትሩን ሕሪኡን ሰላምን ልምዓትን እዩ እንተኾነ ግን ስርዓት ብልጽግና ኣብ ከርሲ ምብስባስ ኢህአዴግ ረጊፁ ናብ ስልጣን ካብ ዝመፀላ ዕለት ጀሚሩ ህዝብን መንግስቲ ትግራይ ናይ ስልጣነይ ሓደጋ እዮም ዝብል ጸረ ህዝቢ ኣተሓሳስባ ሒዙ ህዝብን መንግስትን ትግራይ ንምጥፋእ ካብ ጽባሕ ስልጣኑ ጀሚሩ ንትግራይ ዘበለ ኩሉ ኣብ ዝኸዶ ክህደን ብህይወቱ እናሃለወ ብሓዊ ክቃጸል ክሕረድ ስዒቡ ድማ ቀፂሉ ናብ ጆኖሳይድ ወራር ኣብ ልዕለይና ክፍጽም ክኢል እዩ ካብዚ ብምምጋስ ድማ ኣርምና ኣርሚ 13 ንኣርምና ኣርሚ 13 መሰረት ዝኾነ ኣሃድታት ኣብ ልዕሊ ህዝቢ ትግራይ ደመና ጥፍኣት ካብ ዘንጸላሉ ዕለት ጀሚሩ ቅድሚ 24 ጥቅምቲ 2013 ዓመተ ምህረት ከለላን መኸታን ህዝቢ ንምዃን ግብረ ኃይሊ 203 ብዝብል ስያሜ ተወዲቡ ሃለዋትን ድሕንነትን ህዝቢ ትግራይ ንምርግጋጽ ዝተወደበ ቃልሲ ከም ዘድሊ ቀዲሙ ዝፈለጠን ዝነቕሐን ልኡኽ ዝጨበጠን ጨቢጡ ዝጸንሐን ኃይሊ እዩ ግብረ ኃይሊ 203 ባላ ተዳልዩን ተወዲዩን ጸንሐ ድማ ካብ ውሽጥን ደገን ካብ ደገን ዝሃነጽዎ ዝሃቀንዎን ናይ ጥፋት መጥቃዕቲ ትልሞም መፍሺሉ ዕውት ዝኾነ ናይ ምክልኻል ኦፕሬሽን ብምክያድ ህዝቢ ትግራይ ካብ ውሽጥን ካብ ደገን ተወጽሖ ተሃኒጹ ወይ ደሞ ተሃቂኑ ዝነበረ ውዲት ጸላእቲ ኣፍሺሉ ትግራይ እኹል ዕጥቂ ረኺባ ብደገ ንዝመጽእ ጥቕዓት ክትከላኸል ኣብ ዝተገብረ ዕውት ምድላውን ባዕሉ ናይ ዘኹርዕ ታሪኽ መፈጸሚ ኣሃዱ እዩ ነይሩ ዝኸበርኩምን ዝኸበርክንን ኣሃዱና 203 ግብረ ኃይል ዝብል ስያሜ ሒዙ ካብ ኣደመይቲ ክሳብ ማይቅነጣል ተዋጊኡ እዩ ድሕሪኡ ድማ ዓድዋ ብዝብል ስም ስያሜ ብደረጃ ክፍለ ሰራዊት ተመዲቡ ድማ ካብ ሕዳር 12/2013 ዓመተ ምህረት ጀሚሩ ክሳብ ኮራት እንፈጥረሉ ማዝያ 2013 ልኡኹ እናፈጸመ ጸኒሑ እዩ ካብ ማዝያ 2013 ዓመተ ምህረት ድማ ኮር 102 ብዝብል ስያሜ ዓድዋ ዕርዲ ትግራይ ሓኽፈን ዝበሃላ 3 ክፍለ ሰራዊታት ሒዙ ክሳብ ምዝዛው ወፍራ ኣሉላ ድሙቕ ታሪኽ ዘመዝገበ ንሃለዋትን ድሕንነትን ህዝቢ ትግራይ ኣብ ቅድሚት ሰሪዑ ምስ መዓት ጸገማቱ ብዙሕ መስዋዕትን ተጋድሎን ኣካይዱ ብመንግስቲ ዝተውሃቦ ልኡኽ ብኣግባቡ ዝፈጸመ ኣሃዱ እዩ ኣሃዱና ካብ መጀመሪኡ ብትንክሕቲ ዓሪዱ ዝነበረ ኣብ መጀመርያ ኣብ ጀዋማረ ዝነበረ ኮማንዶ ናይ ብልጽግና ዝቆርጠመ ክባ ወርቂ ዲኖ ንምፍንጻሕ ኣብ ዓዲ ዓብሶ ዕስለ ወረርቲ
حيل شعبية نار حموشت تغيره أوزي راح زي كونس أوزانا أو بيا أو سراغو بعينته استفلية تاريخ السرحة بفولي دما أو وفر ألولا أو زبان جنبل أو شوعات تحكم أو يجلان كوابيون عالم ذا سندم تاريخ كابز فتسمع أهادتات حدي أهادنا دحر وفر ألولاون أو زنورو ناي مأخل هاجر وفرتات دما أرمع عسر سلسته نحاسة التشحن عسر سلسة عمد أمرت تفتيرو زعبي حيلو كاب شاف تكذا كساب شاف مرب تدرجحو مستعبيا ذراخو مسمرات صنعنا يمكن خال وردا بمسرات دخلاخيلي زيت راح ذي كونس كلتا كورات ببتارا زأكل دما ناوق مع خلايا هاجر ذا ساتفة أرمي أو ولو أو سبين شوا أو غندر بزتوا هاولو ببقعة فتسمة هادي كاو كلتا شحن 14 كساو كلتا شحن 15 أو زنورة خويناتون كاو شاف تكذا كساب مرب تزرجحو ملو لعلاين تحتين علياو لعلاين تحتين قرارو شلا أخصوم عدوى مايكنتال أبزنورو ناي زيك قارتو سبعان حدن معلتات بينات تلاقي ربريبو تدافيمو سبنع بريتوريا نمفرام أبز قبر ناي وعلو 10 زقمت أرمي أرمنا زصرحو تاريخ وقت راح ذي كونس أو كينات تجراي أو كينات راح ذي كونس حدشتي أهادتات بمفتار أو مفتار مودا بنون زلع على قدس تسعوته لعلى 16 فلوطرات فترة أرمي زخبركمن كينات حوي بحوي مدفع زقبرك علسي سلاز خونه هيوت سب زبلع ناي عدي إيكونومي عاقمي هدش زبلن أو رأس مخانو أو لعلي هزبي سنة أمراوي بسلا زفتر حدا جنيا من مارسي مخانو لعلمانم هزبي تجراي أتصبقوا يتفلت إذا حق ذي كل تجراوي أو لبوزلاي ስለዚህ ህዝብና ህዝብ ትግራይ ናይ ኩሉ ግዜ ድልየቱን ባህጉን ሰላምን ልምዓትን ድልየቱን ባህግታቱን ረጊጾም ንዝመፁ ወረርታ ሓይልታት ግን ኢዶ ይህብን መስዋዕትን ብተጋድሎን ህልውንኡን እናረጋገፀ ዝመፀ ንድሕንነቱ ኣበርቲዑ مجزاتي شقونان زي قبل هزبي كم زخانة بقالسي درجات مرز هزبي هزب تجري أرمناون أرمنا 10 ما كم كلن سراوي تجري كاب براخة كاب أبراخ هزب تجري استفترة حيل سب حيل سلزخانة ناي كل جزء بحاجتاتن دليتن سلامي إذا النجورة زلنا سراويتنا ناي مسلطان ناي ملك عن سلطان دما كند علامو كينات برحق نمتراف زعلمي نزناي سلام بحجنا رجيتو كل دليتاتو بخيناتن بحيلين فتح كبر هزبنا كنك مس زفتن جن لمون كم تمالي هلواتنا دحننتنا دحننت هزبنا نموحاس كم أرمي بقوع مدلاو زجبرنا كم زخنا كنا الرجال بيسألكم نفوتوا كابزي حليفو لمن قصدين ودمن تجراي بينات
يصحترو አለው ንኹናት ይዳለወለው ዝብል ብትግርኛ ተዛረብቲ ብልጽግና ዝንዛሕ ዘሎ ናይ በለካ ለኽዕካ ፕሮፓጋንዳ ጻዕዳ ሓሶት እዩ ኢልካ ከተስተውዕል ህዝብና ድማ ኢልካ ነዚ ከተስተውዕል ይግባእ ንኹናት ዝዳሎ ዘሎን በብዕራይ ወለደ ምኽንያት ነገር ዝጽሕር ዘሎን ሓይሊ መን ምዃኑ ክንርድኦ ይግባእና ዝኸበርካ ህዝቢ ትግራይ ኣብ ውሽጥን ኣብ ደገን ዘለኹም ፈተውቲ ትግራይ እና ተጋሩ ንሕና ኩናት ከም ዘይንደሊ ኩናት ንምትራፍ ከም እንቃለስን ዝፍለጥ እዩ ነገር ግን ሕጋውን ፖለቲካውን ሕቶታትና ጉዳይ ላዕላውነት ግዝኣትና ተመዛበልትና ምምላስ ንመሰል 10 ሰና ውሳኔና በብቕዓት ክንቃለስ ሕዚ እውን እቲ ልሙድ ሓድነትና ክነጠናክር ይግባእ በዚ ኣጋጣሚ ሰራዊትና ክበቅዕን ክስልጥንን ዘድልዩ ማተርያል ንምምላእ ለምውን ከም ቀደምኩም ካብ ጎንና ዘይተፈለኹም ኩልኹም ኩሉ ዓይነት ኣቕርቦት ዝሓገዝኩምና ዞባን ወረዳታትን መላእ ህዝብናን ዋላ እኳ ኣመስጋንን ተመስጋንን ኣያሃልዎ ካብተን ብፅሒትኩም ትረኽብዎን በጀት መቒልኩም ስልጠናና ብብቕዓት ንክካየድ ክዛዘምን ዝሓገዝኩምና ኣባላት ኩልኹም ብሱም ኣመራርሓን ሰራዊትን ኣርማ 13 ከመስግን ይደሊ ኣብ መወዳእታ እዚ ናይ ምረቓ ስነ ስርዓት ከምዚ ኢሉ ደሚቑን ወቂቡን ንክካየድ ብዓይነትን ብገንዘብን ልዑል ሓገዝ ድጋፍን ዝገበርኩምልና ሰብ ሃፍቲ ምምሕዳራትን እቲ ሓገዝ ዋላ ናይ ኩሉ ግዜ እንተኾነ ተግባርኩም እኳ እንተኾነ ሕዚ እውን ዝገበርኩምልና ሓገዝ ምስ ስልጠናና ናይ ስልጠና ኣመራርሓን ኣርማ 13 ብሓባር ብምዃን ዝለዓለ ምስጋናን ክብርን ከም ዘለና ደጊመ ከመስግነኩም ይፈቱ ሕዚ እውን መኸተና ንውሑስ ህላወና ክብርን መጎስን ንሰማዕታትና ትግራይ ትስዕብ